ደቂሰ ነይረ ተበራቢረ። ይካዋር ቲቪ፣ ወዲ ሃይለ። ሰላምን ጥዕናን ኣኣብ ዘለኹሞ እናተመነኹ፣ ንሎሚ ድማ ኣብ ኩርናዕ ምስጋና ሓንቲ ጋሻ ሒዘልኩም መጺአ ኣለኹ። ኣብዚ መደብ ናይ ክቐርበልኩም ዝሓተትኩሞ ስነ ጥበበኛታት ወይ ከየንቲ ኣኣብ ዝጥዕም እዋን ከቕርበልኩም ተስፋ ኣለኒ። ምስጋና ይኹንኩም። ገንዘብ ክእቱ ተረኺብኪ ማለት ድዩ? ኣብኡ እምበር ዝሰርሕ። እውይ፣ ተትርኢ። መሓዛይ፣ ንዓኻ እውን ከምዛ ናተይ ኣጋጢማትኪ ዘላ ፈሊጠያ ኣለኹ። እንታይ ደኣ? እቲ ብጥበብ ዝተሸሸገ ሽሽግ ወይ ሆየ መስቀል ዝመስል ቁመናኣ ርኢኻ፣ ብርግጽ ሞዴሊስት እያ ትመስለካ። ብማዕዶን ክትሪኣ፣ ግምትካ እውን ኣይትስሕትን። ኣብ ብርክት ዝበላ ፊልምታት ትግርኛ ምስ ረኣኻያ፣ ብልክዕ እቲ ብዝሒ መቀባብኢ ዘየድልዮ ደጋዊ መልክዕ ፍረ ገጻን ቁመናኣን ከይሰሓተት ኣብ ፊልም ኣውዒላቶ እያ። ሓንቲ ካብተን ተጠመቲ ከዋኽብቲ ተዋሳእትና ዝኾነት። ፊልም ሃገርና እውን ብብኩራት ተዋሳእቲ ደቂ ኣንስትዮ ከይጽምው ህድእ እናበለት ኣብ ጉዕዞኣ መልክዕ ኮይናቶ እያ። እታ ብብዝሒ ብሕትውና እትመርጽ፣ ንባዕላ ንነብሳ እውን ምንቅስቓሳት ነብያት ናይ ብሓቂ እዩ ዘቕንኣኒ እትብል ተዋሳኢት ነብያት የማነ። ተዋሳኢት ነብያት የማነ ናብ መሳልል ሲነማ ሃገርና ክትምውሶ እንከላ፣ ተዘክሮኣ ብናፍቖት እንክትዝክር፣ ምልከት ቋንቋ ዓረብን ኢንግሊሽን ስለ ዝነበራ፣ ናይ ወጻእን ሃገርናን ፊልምታት ብብዝሒ ትዕዘብ ስለ ዝነበረት፣ ኣብ ዝረኣየተን ኣፍላም እውን ውሽጢ ብምጥሓል፣ ምስ ዘስሕቕ ክትስሕቕ፣ ምስ ዘሕዝን ክትነብዕ፣ ነዊሕ እዋናት ኣብ ከብዳ ጼራቶ ተጓዒዛ እያ። ሓደ እዋን ግን እታ መዓልቲ መጽያ። ፊልም ትግርኛ ምስ ተዓዘበት፣ ብድፍረት ንደራሲኣ ስነ ጥበበኛ ሳልሕ ስሒድ ከይሓብአት ርእይቶኣ ዳሕደሐት። በዚ ዝተገረሙ ሳልሕ ምስ መሳርሕቱ ሓማዶ ብምዃን ኣጆኺ ብምባል ኣተባቢዖማን መንገዲ ምውሳእ ድማ ኣጣጢሖሙላን። ናብታ ኣስካላ ፊልም፣ ኣብ ፊልም ፍቕሪ ፈለማ ድርሰት ስዒድ ከም ቀንዲ ጠባይ ኮይና ኣብ 2004 ዓመተ ምህረት ተዋሲኣ። ነቲ ሕፍረታ ብበላይ ትበል ሰጊራቶስ፣ ናብ ፊልም ህርፋን ድርሰት ሳልሕ ኖራይ ንብምሉኦም ተዋሳእቲ ፍቕሪ ፈለማ መሪሓ ሰጊራ። ሄሎ። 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 ሄሎ፣ ሄሎ። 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 ነብያት ካብ ኣቦኣ የማነ ሃብተገርግሽ፣ ካብ ኣዲኣ ለታይ ኣስገዶም፣ ካብታ ንደርዘን ወይ ንደስታ ክልተ ጎደል ዘፍረየት ስድራ ቤት፣ ቅድሚ ሕሳስ ልደ መበል ታሽዐይቲ ናይቲ ስድራ ኮይና፣ ሓመድ ሰሃራ እናቋሓመት ህጻንነታ ዘሕለፈትሉ ኣብ ሱዳን ከተማ ከሰላ ኣብ 1987 ዓመተ ምህረት ተወሊዳ። ካብኡ ኣብ 1993 ዓመተ ምህረት ክራማት ናብ ኤርትራ ከተማ ኣስመራ ብምምጻእ፣ ኣብ 1994 ዓመተ ምህረት ናብ ትምህርቲ ዓለም ብምጽንባር፣ ናይ መባእታ ትምህርቲ ኣብ ቤት ትምህርቲ ኣርባዕተ ኣስመራ፣ ናይ ካልኣይ ደረጃ ትምህርታ ድማ ኣብ ቤት ትምህርቲ ሰማእታት ማለት ብሳንታ ኣና ዝፍለጥ ኣብ 2004 ዓመተ ምህረት ናይ 11 ክፍሊ ደረጃ ዛዚማ። ኣብ ትምህርቲ ካብተን ብማእከሎት ዝጥቀሱ እያ እምበር፣ እቶም ኣሕዋታስ ብስልማትን ብብልጫን ናይ ክፍልን ኣሃዱን ማለት ናይ ዩኒት ብምውሳድ ሕብሪ ናይ ገዝኦም መንደቕ ከም ዘይረአ ገይሮሞ እዮም። ምስታ ንፊልም ዝተዓደለ ቁመና እትውንን፣ ብፍሩይ ዓይና ቁሊሕ ክትብለካ ልቢ እትመልሕ፣ ደፋር እትመስለካ ሓፋር፣ ተዋሳኢት ነብያት የማነ ኣብ መጀመርያ 2007 ዓመተ ምህረት እየ ብዝያዳ ኣብ ስራሕ ፍሊም እፎይታ፣ ሞትን መርዓን እሙን ኣውቲስታን ዝተላለኽዋ። ኣብ ስራሓ ዘለዋ ዲስፕሊን ርኢኻ ሃንደራእ ኢልካ ክትላለያ እትኸብድ፣ ግና ንዕላል ብሜላ ኢኻ እትኸፍታ። መጀመርያ ተዘክሮኣ ደራፊት ናይ ምዃን ክቱር ባህጊ ስለ ዝነበራ፣ ናይ ዓረብ ይኹን ናይ እንግሊሽ ትግርኛ ደርፍታት ክትዝይም ክሳዕ ኣብ ትምህርቲ ዛሕሊ ኣርእያ ነይራ እያ። ብኣግኡ ብደርፊ ክኾነላ ከም ዘይክእል ኣሚና ናብ ምውሳእ ጥሒላ ንተዓዘብታ እውን ከተጥሕል በቒዓ። ኣብቲ መጀመርያ ህሞት ጉዳይ ካሜራ ኣብ ስእሊ ክትገልጽ ከላ፣ ፖው ኣይንርኣዮ፣ ካሜራ ርእሰይ ክትድምስስ ኣብ ቅድመይ ዝተገተረት መድፍዕ ኮይና እያ ትስምዓኒ እናበለት፣ ነታ ናይ ፈለማ ዝተዋስአታ ፍቕሪ ፈለማ እትብል ፊልሚ ከም ትፈቱን ነቶም ኣብ ስክሪን ጥራይ ትፈልጦም ዝነበረት ስነ ጥበበኛታት ምስራሓ ከም ዓቢ ዕድል ቆጺራ፣ ነቲ ዘተባብዑንን ዝድግፉንን ዝእርሙኒ ሓልዮቶምን ፍቕሮምን ዘርእዩኒ ዝነበሩ እዋናት ድማ የድንቕ ብምባል፣ እቲ ናፍቖት ፊልም ብኹርዓት እናዘከረት ዝኽራ ትገልጽ ተዋሳኢት። ካብ ምውሳእ ወጻኢ ከምቲ ዝተገልጸ ባህጊ ምድራፍ እኳ እንተነበራ፣ ብዝያዳ ግን ሆስቴስ፣ ኣሳሳይት ኣብ ነፋሪት ወይ ናይ ኦፊስ ሰራሕተኛ፣ ሴክሬታሪ ናይ ምዃን ሕልሚ እዩ ነይርዋ። ብርግጽ እዚ ለይለይ ዝብል መሳርዑ ሒዛ ደኣ ይኸውን እወ ሕልማ። ካብ መግብታት ብዘይካ ስጋ ኩሉ ዓይነት መግቢ ዳር ትርኢቱ ከም ተርእዮ፣ ካብ ፈሳሲ እውን ንጸባ ገጹ ትርሓቕ ብምባል እኒ በዓል ማይ፣ ሻሂ፣ ቡን እትጭልጥ ነብያት ብጓል ኣዲኣ ብምባል እዮም ዝጽውዕዋ ኣሕዋታን ኣሓታን። ምስ ኣዲኣ ብዘለዋ ኣብ ናይ ስራሕ ገዛ ምውዓል ከም ናይ ኣዴታታ እውን ኣብ ዕዮ ገዛ ውሕልነት ኣጥርያ እያ። ኣብ ሞያ ምውሳእ ድማ ተዋሳኢት ክብራ ጸጋይ ብኹለንትናኣ ከም ተድንቕን ሃነን ከም ተብላን ብዘይ ነግፈረግ ትገልጽ። ብዘይ ሜክኣፕ መጸባበቒ ድማ ክትዋሳእ እቲ ባህታ ዝፈጥረላ እዩ ንተዋሳኢት ነብያት የማነ። ብዝበለጸ ናብ ዓይኒ ህዝቢ ውንጅርጅር እናበለት ዝኣተወት ተዋሳኢት ነብያት ብህይወትን ትማሊ ዝብላ ተኸታተልቲ ፊልም ቴሌቪዥን ከም ቦቕባቕን ተራር ጽንዕትን ኮይና ምስ ተዋስአት እያ። ናብ ዳርጋ 40 ፊልምታት ሃገርና ተዋሲኣ ዘላ ተዋሳኢት ነብያት የማነ፣ ሱባኤ፣ ፈኸምታ፣ እፎይታ፣ ከም ድላየይ፣ ዛራይት፣ ሽርሒ ኣዳም፣ ካልኦትን ብምዕያይ መቐረት ሲኔማ ሃገርና ብምዃን ካብ 2010 ዓመተ ምህረት ጀሚራ ምስ ናይ ፍቕራዊ ዕርክነት ምስኣ ዝነበሮ ሚልክያስ ኣርኣያ ህይወት ፍቕሪ ድሕሪ ምስትምቓር ኣብ 29 ታሕሳስ 2015 ናብ ኣሜሪካ ኣምሪሓ። ኣብ 12 ጥሪ 2016 ድማ ምስ ኣፍቃሪኣ ኣብ ከተማ ዳላስ ወግዓዊ ቃል ኪዳን ብምእሳር ህይወታ ኣብ ምምራሕ ትርከብ። ተዋሳኢት ነብያት የማነ ካብተን መጸበቕቲ ፊልም ሃገርና ዝኾነት ዕድመን ጥዕናን ንምነየላ ኣብ ዘላቶ። ጎዲ ሃይለ፣ ካርቱም ሱዳን። ምንጪ ሕሉፍ ዝኽርታተይን ካብ ግርማይ ዮሃንስን ቃል ተዋሳኢት ነብያትን። ክቡራት ሰማዕቲ፣ ሳብስክራይብ፣ ሼር፣ ላይክ፣ ኮመንት ኣይንረስዕ። ምስ ትሕትና፣ የካዋር ቲቪ፣ ወዲ ሃይለ።